ኣምበሰተ ገለባ ቀደም ወሰን፣ ሎሚ ማእከል። እዚ ከባቢ እዚ ኣምበሰተ ገለባ እዩ። ካብ ሰንዓፈ ንደቡባዊ ሸነኽ ከኣ ይርከብ። ብሰለስተ ኣንፈት ምስ ኢትዮጵያ ይዳወብ። ጂኦግራፍያዊ መልክዕ ናይቲ ከባቢ ኣጻድፍ ዝበዝሖ እዩ። ንጉዕዞን መጓዓዝያን ምቹእ ኣይጸንሐን። ኣብ ርእሲኡ እውን ተደራራቢ ሽግር ኣይተፈልዮን። ዞባ ኲናት ብምንባሩ እውን ነቲ ጸገም ዘጋድድ፣ ነቲ ብድሆታት ምንባር ብዕጽፍታት ዘራብሕ ኩነታት እውን ኣይሓደጎን። ህዝቢ እቲ ከባቢ ኣብ ስሕለት ክልተ ጫፍ ክሓልፍ ክግደድ ጸኒሑ። ወራሪ ስርዓት ወያነን ኣኸደምቱን ብዝሸርሕዎ ንሓንቲ ለይቲ ቀም ከብል ይኽእል ኣይነበረን። ካብ 4 ሰዓት ዘይሓልፍ ጉዕዞ እግሪ ናብ መዓልታት ተቐይርዎ። ኣብ ርእሲኡ እቲ ዘይምቹእ ምዃኑን ንሽማግለታት ኣዴታት ብሓፈሻ ንነፍሰ ጾራት ከኣ ብፍላይ ንምንባር ዝፍትን ጸቢብ ግዜ ሓሊፉ። ህዝቢ እዚ ወይ እዚ ምምሕዳር ከባቢ እዚ ኣብ ዶብ ዘሎ፣ ኣብ ዶብ ናብ ዶቡ ከዓ ብሰለስተ መኣዝን ብናይ ኢትዮጵያ መሬት ዝተኸበ ውሽጢ እትው ዝበለ ቅርፂ መሬት ዘለዎ እዩ። ምስ ከምኡ ሕጂ እቲ ምስ መንግስትና ወይ ምስ ሃገርና ክራኽበና ዝኽእል ቦታታት ኣጻድፍን በረኻታትን ቁልቁልን ዓቐብን ዘለዎ ብጣዕሚ ኣሸጋሪ ዝኾነ ቦታ ኢና ንራኸብ ማለት እዩ። ስለዚ ሕጂ መስመር ጽርግያ ስለ ዘይነበርና እቲ ቀደም ሰላም እንከሎ ብጽርግያ በዚ ቀደም ብዘበን ጥልያን ዝተሰርሐ ጽርግያ ብዛላምበሳ ረጊጹ ዝሓልፍ ኢና ንሓልፍ ነርና። ድሕሪኡ ግን ኩነታት ወያነ ዝፈጠሮ ግን እቲ ዛላምበሳ ዝበሃል ከተማ ኣብ እቲ ጽርግያ ስለ ዘሎ መሕለፊ ስለ ዘይብልና በቲ በረኻ በቲ ዱርን ገደልን ኢና ንኸይድ ነርና። ብጣዕሚ ኣሸጋሪ ዝኾነ ብጣዕሚ ወዲ ሰብ ኣህባይ ተዘይኮይኑ ወዲ ሰብ ክኸዶ ዘይክእል መገድታት ኢና። እዛ ሎሚ ብፍርቂ ሰዓት ብእግርና ንበጽሓ ዘለና ሰርሓ ልዕሊ 3 ሰዓት 4 ሰዓት ከይድና ኢና ንበጽሓ ነርና። ብጣዕሚ ኣብ ሽግር ናይ መጓዓዝያ ሽግር ዝነበረና እዩ። ሕጂ ከዓ ብጣዕሚ እዚ መንግስትና ገይሩልና ዘሎ እዚ ናይ ምኽፋት ሓራት እዚ ዘይበሃል ታሕጓስ እዩ ዘለና። መስተርሆት ሎሚ ናጽነትና ረኺብና፣ ሎሚ ኩሉ ነገር ብርሃን ረኺብና ኢልና ኢና። ከምዚ ሓደ ዕውር ዘይርኢ ዝነበረ እሞ ብርሃን ዝረኸበ ልክዕ ከምኡ ጌርና ኢና ንሓስቦ። ከምዚ ናይ ሎሚ ሓጎስ ተሰሚዑና ኣይፈልጥን እዩ። ህዝቢ ብምሉእ ሕጉስ እዩ። ብጣዕሚ ሕጉሳት ኢና። ህዝቢ እቲ ከባቢ ኣብ ዝሓለፈ 25 ብፍላይ ከኣ ክሳብ ክሳብ 2018 ዝነበረ ዓመታት ኣዝዩ ብቓላት ክግለጽ ዘይክእል ሽግር ኣሕሊፉ። ነቲ ሽግርን መከራን ግን ብኤርትራዊ ጽንዓት ክምክቶ ክኢሉ። እቲ ንማሕበራዊ ፍትሒ ናይ ቀዳምነት ቀዳምነት ዝህብ ፖሊሲ መንግስቲ ኤርትራ፣ ድሕሪ ኣብ 2018 ዝተኸተመ ስምምዕ ሰላም ምስ ኢትዮጵያ፣ ነቶም ካብ ኩሉ ማሕበራዊ ኣገልግሎት ተገሊሎም ንኣደራዕን ሽግርን ግድልን ተቓሊዖም ዝነበሩ ኣብ ዶብ ዝርከቡ ዜጋታት መስተርሆት ክፈጥረሎም ግዜ ኣይወሰደን። በቲ መሰረት ናይ ኩሉ ምዕባለ ዝኾነ ትሕተ ቅርጺ ህንጸተ ጽርግያ ድማ ተበጊሱ። ሕጂ ተሰሪሕልና ዘሎ ኣብ ውሽጢ ፍርቂ ሰዓት ሰርሓ ክንበጽሕ ንኽእል ኢና። ብእግሪ ኣይኮነን ብመኪና፣ ብእግርና ሰርሓ ፍርቂ ሰዓት ክንበጽሕ ንኽእል ኢና። ጎልጎል እዩ፣ ሓጺር እዩ፣ ጥጡሕ መገዲ እዩ ተሰሪሕልና ዘሎ። ቀደም ግን ልዕሊ 3 ሰዓት እሞ ዓቐብን ቁልቁልን በረኻ እንታይ ዝረኸበካ ዘይትፈልጥ እዩ ነይሩ። ኣሸግ ዓበይቲ ክንቀሳቐሱ ዘይክእሉ፣ ነፍሰ ጾራት ክንቀሳቐሳሉ ዘይክእላ፣ መጓዓዝያ ብኣድገ በቕሊ፣ ንሱ ኸማን እተን ኣድገ በቕሊ ሓርጭ ሒዘን እንዳጸደፋ፣ ሰብ ከይተረፈ ዓበይቲ ምርኩሶም ተኺሎም ናብ ናይ ስዋእትን ካልእን ስድራ ቤታት ደበስ ክቕበሉ እንዳኸዱ ከለዉ ጸዲፎም ዝሞቱን ዓበይቲ ከይተረፈ እዮም ዘለዉ። ሓራሳትና ሰብ ተሰኪምወን ናብ ዝለዓለ ሕክምና ክኸዳ እንከለዋ ሰኣን መጓዓዝያ ሰብ ይስከሙ። ሰብ ተሰኪምወን እናኸደ ኣብ መገዲ ዝዓረፋ ኣዴታት መሊአን እየን። እዚ ከባቢና ዘሎ ንሕና ጥራይ ኣይኮናን፣ ዋላ ኣብ ትሕቴና እውን ካልእ ልክዕ ከማና ሕሰም ዘለዎም ምምሕዳር ከባቢታት ከም በዓል ምምሕዳር ላሕዮ፣ መስሓለ ክራን ካልእ ካልእ ዝበሃሉ ምስ ንኡስ ዞባ ጾሮና ዝተኣሳሰሩ ኣዝዩ ምሳና ቅርበት ዘለዎም በዚ መገዲ ዝንቀሳቐሱ ብዙሓት ህዝብታት እዮም ነይሮም። መዓት ጸገማት ኢና ንርኢ ነርና፣ መዓት ጸገማት። ሓርጭ ድራር ደቀን ከጥሕና ኣብ ሰርሓ ጽዒነን እንዳተመልሳ ከለዋ ኣእዱግ ምስ ሕርጮም ጸዲፎም ድራር ዕለት ዝሰኣና ኣዴታት ከይተረፈ ነይረን። ካብ ሰንዓፈ ዝተበገሰ ህንጸተ ጽርግያ ናብ ዓድታት ኣንበሰተ ገለባ ኣቕኒዑ። ምዑታት ኣባላት ሓይልታት ምክልኻልን ኩባንያ ህንጸትን ህዝብን ነቲ ዕማም ኣሃዲሎም ተበጊሶምሉ። እንሆ ድማ ንምምራቕ በቒዑ። ወከልቲ ዞባ ደቡብ ጋዜጠኛታት ፊሊሞን ትካቦ፣ ዘርኣይ ብርሃነ፣ ሸዊት ዓንደብርሃንን ኣብቲ ዕለት ተረኺቦም። ካበይን ናበይን ንዝብል ሕቶታት መልሲ ንምርካብ ሰሪሖም። ኩነታት ሕጂ ኢና ክነሰማቕሮ እምበር፣ ንሕና ሕማቕ ኣብ ኩነታት ኢና ነሕልፎ ነርና። እዘን 7 ዓመት ናጽነት ዘርከበትልና ተዘይኮይኑ፣ ብድሕሪኡ 98ን 99ን ኩነታት ምስ ተጀመረ፣ ንሕና 20 ዓመት ሕማቕ ኢና ነርና። ዝኾነ ሕጂ ግን ናይ ብጣዕሚ፣ ብጣዕሚ ተሓጒስና። ጽቡቕ ህይወት ብሕጂ ኢና ክንሕልፍ ንጽበ ዘለና እምበር፣ ቅድሚ ሕጂ ዘሕለፍናዮ ህይወት የብልናን። ቅድም ዝነበርናዮ ብሓቂ ንሕና ካብ 1998 ጀሚርና፣ ማዕረቲ ሰራዊት እኳ እንተዘይኮነ፣ እዚ ህዝቢ እዙይ ብሓቂ ደረጃ ፍልይ ዝበለ ጸገም እዩ ዘጋጥሞ ነይሩ። ምኽንያቱ ንኹሉ ህዝቢ ኤርትራ ዝርድኦ ሓቂ እዩ። ብዝኾነ መልክዕ ብዓብዩ እኳ እቲ ሰራዊት ዝማኾቶ እንተኾነ፣ እቲ ዝመጸ ጸገማት፣ እቲ ዝመጸ ኲናት፣ እቲ ዝመጸ ዕግርግር፣ ኣብ ጎኒ እቲ ሰራዊት ኮይኑ፣ እዚ ህዝቢ እዚ ካብ ዝጠቐስክዎ ዓመተ ምህረት ጀሚሩ ስጋብ እዚ ዘለናዮ ግዜ፣ ዝመጸ ግዜ፣ ኩሉ ሻብ ኣብ መከራ ዝነብር ህዝቢ እዩ። እቲ ምንታይ ወሰን ስለ ዝኾነ፣ ኩሉ ግዜ ተጠቃዒ ህዝቢ፣ ኣብ ሕጉል ዘሎ ህዝቢ፣ ኣብ መከራ ዘሎ ህዝቢ እዩ። ኣብቲ ዕለተ ምረቓ ናይቲ ሓድሽ ብርሃን ጽርግያ ኣንበሰተ ገለባ፣ ኣዛዚ ማእከላይ ግንባር ብርጋዴር ጀነራል ተኽለ ክፍላይ፣ ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ፣ ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ደቡብ ኣቶ ተኪኤ ተወልደን ካልኦት ሓለፍቲ ግንባርን መንግስትን ኣዘዝቲ ሰራዊትን ተረኺቦም ነይሮም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸክር ከምዚ ዝስዕብ መደረ ኣስሚዑ። ህዝቢ ምምሕዳር ከባቢ ኣንበሰተ ገለባ ሓጎሱ ንምግላጽ ዘዳለዎ ጽምብል እንኳዕ ሓጎሰናን ኣብዚ ኣብጽሓናን ክብል እፈቱ። ሎሚ ንምርቖን ንጅምሮን ዘለና መስመር ጽርግያ ክትርእዮ ከለኻ ሓጺር ይመስል ኸውን። ኣገዳስነቱን ትርጉሙን ግን ልዕሊ ንውሓቱን ልዕሊ ርሕቀቱን እዩ። ጥቕሙ ድማ ንኣንበሰተ ገለባ ጥራይ ዘይኮነስ ንብምሉኡ ምብራቓዊ ኣጻድፍ ዘሎ ከባቢ ለሓዮ፣ ከባቢ ኣኽራንን ካልኦት ከባቢታትን ዘገልግል ስለ ዝኾነ፣ ጽቡቕ ናይ ምጅማር ግዜ ክገብረልና ንምኖ። ኩላና ከም ንፈልጦን ከም ንዝክሮን፣ ኣመሓዳሪ ከባቢ እውን ከም ዝገለጾ፣ እዚ ከባቢ እዚ ንርብዒ ዘመን ዝኸውን ዓውደ ኲናት ምንባሩን፣ ርሕቀቱ ኣብ ውሽጢ ኪሎ ሜተር ዘይከውን ዝተደኮነ ዓድን እዚ ቤት ትምህርትን ባዕሉ ዝምስክሮ እዩ። ስለዚ ኣብዚ ዝሓለፈ እዋን ቅድሚ ወራር ወያነ እውን ከምቲ ክግለጽ ዝጸንሐ፣ እዚ ህዝቢ እዚ ኣብ መሬቱ፣ ኣብ ሕርሽኡ፣ ኣብ ጥሪቱን ኣብ ነፍሱን ዝወረዶ ምክልባት ናይ ወያነ ቅድሚ እቲ ወራር እውን ቀሊል ኣይነበረን። ዝኸበርኩምን ዝኸበርክንን፣ ዕላማ መንግስቲ ኤርትራ ማሕበራዊ ፍትሒ ምርግጋጽ፣ ምዕሩይ ማሕበራዊ ዝርጋሐ ምህላው ኮይኑ፣ እዚ ሎሚ ንጽምብሎ ዘለና ኣካል ናቱን መግለጺኡን መረጋገጺኡን እዩ። ኩባንያ ሓራት ንግዳዊ ናይ መክሰብ ትካል ዘይኮነስ፣ ብድጎማ መንግስቲ ኣገልግሎት ክህብ ዝተመስረተ፣ ልክዕ ከም ካልኦት ማሕበራዊ ኣገልግሎታት ነቲ ኣብ ላዕሊ ዝተጠቕሰ ዕላማ ንምርግጋጽ ዝተመስረተ ኩባንያ እዩ ማለት እዩ። ስለዚ ሎሚ ድማ ብወግዒ መኽፈቲ ተገይሩሉ ብጀረናል ስርሑ ኣብ ኣንበሰተ ገለባ ታሪፍ ተሰሪሑሉ በቲ ርትዓዊ በቲ ሕሱር ከባቢ 10 ናቕፋ ዘይበጽሕ ሎሚ ብወግዒ ጀሚሩ ምህላዉ ንዓና ዓቢ ብስራት እዩ ማለት እዩ። ዓድታት ኣንበሰተ ገለባ ኣብ ደቡባዊ ሸነኽ ንኡስ ዞባ ሰንዓፈ ይርከባ። ብደቡብ፣ ብምብራቕን ምዕራብን ምስ ኢትዮጵያ ይዳወባ። ህዝቢ እዘን ዓድታት ከም ኩሉቲ ኣብ ዶብ ዝርከብ ህዝቢ ኤርትራ ከቢድ ህይወት ከሕልፍ ጸኒሑ። ግዳይ ናይቲ ኤርትራን ኤርትራዊ መንነትን ንምሕካኽን ንምብርካኽን ዝተኻየዱ ነንበይኖም ሽርሕታት እዩ ነይሩ። እዚ ህዝቢ ኣንጻር እቲ ዘጓንፎ ግድላት ምስን ኣብ ጎድነን መንግስቱ ብሓፈሻ ኣባላት ሓይልታት ምክልኻል ከኣ ብፍላይ ጸኒዑ ብምምካት ነቲ ዝሓለኖ መድረኽ ዓወት ጨቢጡ። እቲ ዘሕለፎ ብድሆታት ግን ቀሊል ኣይነበረን እዩ ዝብል ኣመሓዳሪ ምምሕዳር ከባቢ ኣንበሰተ ገለባ ኣቶ ነጋሲ መሓሪ። እቲ ዝዓበየ ከኣ እዚ ቀደም ንሕና ባዕልና ዋላ እዚ ኣብ ግዜ ቃልሲ እውን እንተኾነ፣ ሰራዊትና ኣብ ግዜ ቃልሲ ኮይኑ ቅድሚ ናጽነት ስለ ዝኾነ ኣብ በረኻታት ከሎ ኣብዚ ስርዓታት ናይ ኢትዮጵያ መዓት ግፍዕታት እዮም ዘውርዱልና ነይሮም። ከምቲ ዝበልኳ ቅርጺ መሬት ናይዚ ዓዲ ኣትው ዝበለ ናብ ኢትዮጵያ ስለ ዝኾነ ቀዲሞም ዝኾነ ግፍዕታት ክፍጽሙ እንተኾይኖም ኣብዚ ዓዲ እዚኣ እዮም እግሮም ዘንብሩ ነይሮም። ብሰንኩ ብዙሕ ግፍዕታት ይሓልፈና ነይሩ። መሬትና ምጉባጥ ኣይኮነ፣ 10 ሻዕ ንሕና ባዕልና ክንከላኸል ኢና ንፍትን ነይርና። ሎሚ ሓንቲ እምኒ ገምጢሎም ሓድሩ፣ ጠራሮ እዮም ንሳቶም። ጽባሕ ሓንቲ እምኒ ይግምጥሉ፣ ንሕና ከኣ እታ እምኒ ዝገምጠልዋ ክነምልስ ክንብል ስጋብ ህይወት ኢና ንኸፍል ነይርና። ባዕልና ንከላኸል ጸኒሕና። ደሓር እውን ሰራዊትና ዋላ ኣብ በረኻ ይሃሉ እምበር ሽዑ ኣትሒዙ እዩ ኣብ ቃልሲ እንከሎ ዋላ እዚ መንግስትና ይከላኸለልና ነይሩ፣ ይሕግዘና ነይሩ። ድሕሪ ናጽነቱ እውን እንተኾነ ብዙሕ ክርክራት ሓሊፉ ኣብ መጨረሻ እውን ዘይከውን ስለ ዝኾነ ኲናት ተገይሩ፣ ኣብ ዶብ ተኣትዩ፣ ኣብ ዳንነት ተኣትዩ፣ ብዶብ ዝኣክል እውን ውሳኔ ተገይሩልና። ዋላ ዝተወስደ ይሃሉ፣ ዝመጸ እውን ይሃሉ ብዘየገድስ፣ እታ መሬትና ትበሃል ምፍላጥና ንባዕላ ልዕሊ እዚኣ ዝስምዐና ታሕጓስ ከኣ የለን። ብጣዕሚ ሕጂ ከተማ ዛላምበሳ መሓንቆ ኮይና ዝነበረት ንዓና ብኣ ጌርና ጽርግያ ሰሪሕልና ብኣ ጌርና ንሓልፍ ኣለና። እቲ ካልእ ተወሲዱና ዝነበረ መሬት፣ ተገቢቱ ዝነበረ መሬት፣ ጠሪሮም ሒዞሞ ዝነበሩ መሬት ናብ ኢድና ተመሊሱ ኣሎ። ብጣዕሚ ሕጉሳት ኢና። ልዕሊ ዝኾነ ከኣ ዶቡ ዝፈልጥ ህዝቢ ካበይ ናበይ ምዃኑ መንግስታት ዓለማት ዝፈልጣኦ ዶብ ክህልወካ ከሎ ካብዚ ዝዓቢ ጸጋ የለን። ብጣዕሚ ሕጉሳት ኢና ዋላ እዚ እውን። ኣንበሰተ ገለባ ቀደም ወሰን፣ ሎሚ ግን ማእከል ኮይና ኣላ። እቲ ብ18 ሓምለ 2023 ንምዝዛም ዝበቕዐ ጽርግያ ልዕሊ 6 ሚልዮን ናቕፋ ባጀት ፈሲስዎ። ልዕሊኡን ብዋጋ ክትመን ዘይክእል ውሁድ ስራሕ መላእ ኣካላት መንግስትን ግንባርን ወፊሩሉ። እዚ 9 ኪሎ ሜተር ዝሽፍንን መስመር ጽርግያ ሰርሓ ኣንበሰተ ገለባ ኣብ ዓይነት ህይወት ዜጋታት ዓቢ መስተርሆት ከም ዝፈጥር እዮም ነበርቲ ናይቲ ዓዲ ሕልፎም እናዘከሩ ዝምስክሩ። ብዝኾነ መልክዕ ግን እንታይ እዩ፣ ዝተቓለሰ ይዕወት ይበሃል። ወለድና ኸዓ ሊቃውንትና ኸዓ 40 ጾም ጾሙ ፋስጋ ክረኽቡ ይበሃል። ብሓቂ ግን ተቓሊስካ ተቓሊስካ እዚ ብርሃን እዚ ረኺብና፣ እዚ ብርሃን እዚ ረኺብና። እዚ ጽርግያ እዚ መንገዲ ዝጽረገልና፣ እዚ ትሪእዎ ዘለኹም ረግረግ ጭቃ እዩ። ዋላ ብፍላይ ከምዚ ሕጂ ክራማት ክኸውን እንከሎ ረግረግ እዩ ነይሩ። ረግረግ ካብዚኣ ናብዚ ብልካ ክትንቀሳቐስ እንድሕር ደኣ ኮንካ ብክንደይ ቃልሲ እዩ ዝስገር ነይሩ። ሎሚ ግን መንግስትናን ሰራዊትናን ብሓቂ ዓብዪ ቆላሕታ ገይርሉ፣ ተቓላሲ ህዝቢ፣ ተጓያይ ህዝቢ፣ ተዳኸመ ህዝቢ ስለ ዝኾነ፣ ብብዙሕ ግዜ ተዳእሽሙ ስለ ዝኾነ፣ ብሓቂ ስንና ነኺስና ሓሊፍናዮ። እዚ ብርሃን እዚ ከዓነ ኣርእዩና ኣምላኽ። መጀመርያ ብቆላ ኣንበሰት ዓቐብ ደይብና ቁልቁል ወሪድና ሸሚትና ድዩ ኣጥሒንና ክንመጽእ ከለና፣ ትፈልጦ ኢኻ ማለት እዩ እቲ መገዲ። ብድሕሪኡ ኸዓ ዋላ ዓዲ ኣቲና እውን በዚ ክንዓጽድ ኢና ንወፍር፣ ሕማቕ ኩነታት ንሕልፍ። ካብ ዓጺድና ይህድሙና፣ ይትኩስልና። በቃ ሕማቕ ህይወት ኣሕሊፍና ኢና። በዚ ኾነ ሕጂ ግን ብጣዕሚ ይመልአልና፣ ናብ ጽቡቕ ኩነታት ንሪኦ ኣለና። ሃለቃ ለገሰ ወልዳይ ገብረ ህይወት ሓደ ካብቶም ኣብቲ ዕለት ቃለ ምስክርነቶም ዝሃቡ ዜጋ እዩ። ካብ 1998 ክሳብ እዚ እዋን እዚ ማዕረ እቲ ሰራዊት እኳ እንተዘይኮንና፣ ግን ከኣ ቀሊል ዘይኮነ ተጋድሎ ኢና ኣሕሊፍና ይብል። ጸላኢ ከሎ ዘራጊት ማይ ዘላ ሓጹር ማይ ሰትያን ይበሃል። ዘረግቲ ስለ ዘለዉ፣ ዘረግቲ እንድሕር ደኣ ንምዝራግ ዝጓየዩ ኮይኖም ከኣ ነቲ ዝዘርግ ሰብ እንዳመከተ እንታይ ሽሙ ዝኸይድ ሰራዊት ኣለና። ብሓቂ ከኣ ነዚ መሬትና ከኣ ኣብዚ ሕጂ ከኣ ብልምዓት እናሸፈኑ ለይትን ቀትርን እናኳዓቱ እናኳዓቱ ብሓቂ ብክንደይ ቃልሲ እንታይ ሽሙ ኮይኑ እሞኒ ዝተቓለሰ ይዕወት ከም ዝበሃል ንሕና ተጸሚምና ናብ ማእኸል ክንኣቱ ኢና፣ ናብ ህዝብና ክንሃድም ኢና ኣይበልና። ንብሓቂ ዓድና እንድያ እዚኣ፣ ኣቦይ ዘጽንሐለይ ጎንቦይ ዘፍልሐለይ ይበሃል። ዓድና ስለ ዝኾነ ዓድና ንመን ገዲፍናሉ ክንሃድም ኢልና ጎኒ ሰራዊትና፣ ንሰራዊትና ኣሚና፣ ንመንግስትና ኣሚና፣ ኣቦታትና ኣብ ዝገደፉና ቦታ ተቐሚጥና ስጋብ ሕጂ ብዝኾነ መልክዕ ከኣ እዚ ብርሃን እዚ ርኢና። ብሓቂ ሙሉእ ብርሃን ይግበረልና። ወይዘሮ ኤደን ተወልደ ሓንቲ ካብቲ ነቲ ስራሕ ብዕምቆት ዘስተማቕራ ዜጋታት እያ። ነዊሕ ለይቲ ኣሕሊፍና ቀውጢ መዓልቲ ክንሰግር ንግደድ። ናብ ሰንዓፈ ክንበጽሕ፣ ካብ ሰንዓፈ ክንምለስ ዝሓተና ዝነበረ ዋጋ ብቐሊል ዝግለጽ ኣይኮነን። ክንዝክሮ ኣይንደልን፣ ግን ክንርስዖ ኸኣ ኣይንኽእልን ትብል። ብሰንኪ ወራር ወያኔ ከፍትና ተወሪሰን፣ ገዛውትና ዓንዩ፣ እዚ ኩሉ መኪትና ግን ኣብዚ ምብጻሕና ብጣዕሚ ሰራዊትናን ህዝብናን እንቋዕ ዮሃና ዝብል ብሓቂ ብጣዕሚ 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 በቃ ደስ ዝብል ደስ ኢሉና ተሓጒስና። መጀመርያ ሕጂ ኢና ንፍጠር ዘለና ኣንበሰተ ገለባ ብሓቂ ህይወት ኣይሕለፍናን። ካብ ሕጂ ኢና ክነስተማቕሮ በቃ እቲ ህይወትና። ሕጂ ዝውለድ ዘሎ ኮይኑ ተሰሚዕኒ ሎማዓንቲ ብጣዕሚ ደስ ኢሉኒ። መግለጺ ስኢነሉ እየ ብሓቂ። ተሓጒሰ እየ ኣነ። ተሓጒሰ ንዘልል ኢና ዘለና። ብጣዕሚ ተሓጒሰ። መግለጺ የብሉን። እዚ ናይ ብሓቂ እንድዒ ህይወትና ከም ገለ ተቐይሩ በቃ። ብጣዕሚ ተሓጒሰ እየ ዝዛረብ ዘለኹ እምበር ዘረባ ከማን ኣይክእልን እየ ብእውነት። ጽርግያ ዓይኒ እዩ፣ መጓዓዝያ ኸኣ ብርሃን። ኣብ ኣሳልጦን ቀረብ ማሕበራዊ ኣገልግሎት ክህልዎ ዝኽእል ኣበርክቶ ኣብ ግምትን ሕቶን ዝኣቱ ኣይኮነን። እዚ ተገሊሉን ተወሲኑን ክጸንሕ ግዳይ ዓሎቕ ዝኾነ ኣብ ዶብ ዝነብር ህዝቢ፣ ከም ኩሉ ዜጋን ብመርሓ መንግስቲ ኤርትራ ቀረብ ማሕበራዊ ኣገልግሎት ክረክብ መሰል ኣለዎ። ግዜን ኩነታትን ኣብ ዝተረኽብሉ ኸኣ ነቲ ዝተርፍ ክስዕብ ሃጓፍ ክምልእ ጸኒሑ። ኣብ ምስራሕ ናይዚ ኣብ ህይወት ዜጋታት ዓቢ ብርሃን ኣርእዩ ዝርከብ ጽርግያ እዚ፣ ተራን ኣበርክቶን ሓይልታት ምክልኻል ኣዝዩ ደራኽን ለዋጥን ምንባሩ ኣመሓደርትን ነበርትን ይሕብሩ። ሻላ መንግስትና ሰፊሕ ኣረኣእያ ዘለዎን ሻላ ሰራዊትና ኸኣ ዝኾነ ይኹን መዓንጣ ሸጥ ኣቢሉ ዝተቓለሰ፣ ንዝመጾ ጸላኢ ንዘሕጉሎ እናሕጎለ፣ እናኣለየ፣ እናሰጎደ፣ ብሓቂ ንሕና እዚ ብርሃን እዚ ረኺብና፣ እዚ ደስታ እዚ ረኺብና። ሕጂ ብሓቂ ንሕና ተሓጒስና። ሻላ መን? ሻላ መንግስቲ፣ ሻላ ሰራዊት። ሰራዊት ብሓቂ ጥራይ ጽርግያ ምጽራግ ዘይኮነ፣ ጥራይ ጸላኢ ምስጓግ ዘይኮነ፣ ነዚ መሬትና እውን ሓጒሉ ዝነበረ፣ ብጸላኢ ይኹን ብሓደ ይኹን ሓጒሉ ዝነበረ፣ ብሓቂ ሰራዊት ኣየዕረፈን። ኲናት እንተዓረፈ ናብ ልምዓት። ብልክዕ ሓይልታት ምክልኻልና ተውለ ዝዓምም ሓየት ሰራዊትና በቲ ዋጋእ በቲ የልምዕ። ብፍላይ እዚ ዓዲ ዞባ ኲናት እንዲ ነይሩ፣ ኣብዚ ኩሎም ሰራዊት ኣብ ውግእ ተጸሚዶም ምንባሩ ብኣካል ባዕልና እንፈልጦ እዩ። ንሕና እውን ኣብ ጎኖም ነርና ኢና፣ ኣብ ጎኖም ኮይና ኣጆኹም ኢና ንብል ነርና። ህዝቢ ኣንበሰ ገለባ እቲ ናቶም ድኻም፣ እቲ ናቶም ጻዕሪ ንፈልጦ ኢና። ገና ቁስሊ ናይ መውጋእቶም ከይሐወዩ፣ ሓመድ እግሮም ከይነገፉ፣ ሕሰም ናይዚ ህዝቢ እዚ ሕሰሞም ምዃኑ ፈሊጦም፣ ናብ ልምዓት ኣትዮም፣ እዚ ዝመስል ጽርግያ፣ ዕጹብ ድንቂ ዝኾነ፣ ተኣምር ዝኾነ ጽባቐ ዘለዎ ጽርግያ ክሰርሑልና እንከለዉ፣ ብጣዕሚ ከየመስገናዮም ክንሓልፍ ኣይንኽእልን። ብጣዕሚ እንዳመስገና ኢና። መግለጺ ይስእነሉ፣ ብሓጺሩ ናይ ሓይልታት ምክልኻልና ሞያ መግለጺ ይስእነሉ። ብጣዕሚ ንዓኦም ከየመስገንክዎም ኣይሓልፍን። ንዓኦም ሒዝና ኢና ኣብዚ ተቐሚጥና እምበር መን መቐመጠና ነይሩ? ዝዓበዩን ዝነኣሱን ይከኣሎ ዋርሳይ ንሕና ኢድን ጓንትን ኮይንና ኢና ንኸይድ ምስኣቶም። ንሕና ብዘይካኦም ንሶም ብዘይካና ኣይክኾነልናን። ሻላኦም ህይወቶም ከፊሎም፣ ሰንኪሎም፣ እዛ መሬትና ኣረኪቦምና፣ ጽርግያ ረኺብና፣ ዕዳጋ ረኺብና፣ ብጣዕሚ ዘሐጉስ ደስ ይብል። ዋእ፣ ንዓኣቶም ደኣ ኣመስጊነ እኳ ኣይክእሎን። ንዓኣቶም ዝኣክል ዝበቅዕ ክእለት ስለ ዘይብለይ ኣመስጊነ ክኽእሎ ኣይክእልን እየ። ምስግናኦም ወሰን የብሉን። ተረፍ ዝሞቱ ዘለዉ ንዓና የሐብኑና፣ የኹርዑና፣ ተጸገመና ይጎዩና፣ ሓራሳት እንተሓመማና ይሽከሙልና፣ ምዉታት እንተሞቱ ይስከሙልና፣ ንዓና ዝገብሩልና ደኣ ወሰን የብሉን። ኣመስጊነ ክኽእሎ ኣይክእልን እየ። ወይዘሮ ኣዜብ ተቐማጢት ማእከላይ ገለባ እያ። ብሰንኪ ወራር ወያነ ዝሓለፈ ህይወት ናይዚ ከባቢ መሪር እዩ ነይሩ። ክትገልጾ እውን ዝከኣል ኣይኮነን። ግን ጽኑዕ መሪሕነትን ሓያል መንግስትን ስለ ዝነበረና፣ ንሕና እውን ጸኒዕና ክንምክት ክኢልና። ጻማ መኸተና ኸኣ እንሆ ጽርግያ ተሰሪሒልና፣ ኣውቶቡሳት ሓራት ክንረክብ በቒዕና፣ ሓጎስና ክንገልጾ ኣይንኽእልን ኢና ትብል። ንዓይ ከይኮነ ንኹሉ ብምሉእ ህዝቢ ኣንበሰተ ገለባ ዝስምዐና ኩርዓትን ሓበንን ወሰን የብሉን። መንግስትና ኣብዚ ሕጂ ግዜ ቆላሕታ ገይሩልና፣ እቲ ዝሓለፈ ሽግርና ወዲኡ፣ ሕጂ ቆላሕታ ገይሩልና፣ ንሕና ብጣዕሚ ሕጉሳት ኢና። ካልእ ዝተረፈ ኸኣ ኩሉ ሰብ ተሓጒሱ ኣሎ ከማና ማለት እዩ። ዝስምዓና ሓጎስና መግለጺ የብሉን። ብሓቂ እቲ ብቓላት ክትገልጾ እውን ቃል ይውሕደካ እዩ። ንምንታይ እዚ ጽርግያ እዚ ንኽስራሕ፣ እዚ ዶብ እዚ ካብ ዝምልከት እባ ካብ ዝውሰን፣ ውሳኔ ኮሚሽን ዶብ ካብ ዝወሃብ ልዕሊ 20 ዓመት ሓሊፉ እዩ። ብመሬትናን ብማእከል ጎልጎልን ክንሓልፍ እናኸኣልና ብጎቦን ጸድፍን ንጸድፍ፣ ንወድቕ፣ ህበይ ዘይትኸዶ መገዲ ኢና ክንከይድ ጸኒሕና። ንምንታይ? ብሓይሊ ስለ እተጎብጠ፣ ብሓይሊ ስለ እተታሕዘ። ስለዚ እቲ ዝስምዓና ሓጎስ መጠን የብሉን። እዚ ህዝቢ እዚ ከኣ ዳርጋ ንድሕሪ ናጽነትሲ ዋላ ከም ኩሉ ህዝቢ ኤርትራ ነጻ ሃገር ይወንን እምበር፣ ኣብዚ ቦታ እዚ ብዙሕ ስቓይ ወሪድዎ እዩ። ነጻ ኣይወጸን ክብለካ እየ ዝኽእል። ምኽንያቱ ብምኽንያት ናይ ዶብ ተጻብኦታት፣ ብምኽንያት ኣቀማምጣ መሬቱ ኣብዚ ዶብ ብምስፋሩ ጥራይ፣ ኣብዚ ዶብ ብምህላዉ ጥራይ ክወርዶ ዝጸንሐ ግፍዒ ማእለያ የብሉን። እዚ ኢልካ ክግለጽ እውን ዝከኣል ኣይኮነን። 9 ሜተር ጎድኒ ዘለዎን ብምሩጽ ሓመድ ዝተሰርሐን 9 ኪሎ ሜተር ጽርግያ ኣጻድፍን መገዲ ህበይን ነቲ ሓጺር መገዲ ናብ መገዲ መዓልታትን ናይ ሓደጋ ጉዕዞን ቀይርዎ ስለ ዝነበረ፣ ከም ሳዕቤን እውን ግዳይ ናይቲ ጉዕዞ ዝኾኑ ሽማግለታት ብሓፈሻ፣ ነፍሰ ጾራት ድማ ብፍላይ ኣደራዕ ይወርደን ከም ዝነበረ ተወለድቲ ናይቲ ከባቢ ይሕብራ። ወዳ ከቢድ ሽግር ይፈጥረልና ነይሩ። ጥኑሳት ክኸዳ ክሓርሳ፣ ሕማም ሕርሲ ተታሒዘን፣ ናብኦ ንባዕለን ይህሰያ፣ ህፃን ይመውት፣ ሰብኣትና ይሞቱ፣ ኣእዱግና ይጸድፉ፣ ብዙሕ ሽግርን ጸገምን የሕሊፍና ኢና። ሕጂ ግን ኣብዚ ምብጻሕና ላዕለዋይ ኣምላኽ ምስግና እዩ ጉደል። ኩርዓትን ሓበንን ከኣ እዩ ዝስምዐና። ሰላም መሰረት ምዕባለ እዩ። ንሰላም ብዝተኸፍለ ክቡር ዋጋ ኸኣ መስተርሆት ይርከብ። ህይወትን ዓይነት ናብራን ይቕይር። ቀረብ መሰረታዊ ኣገልግሎት ይማላእ። ካብ ሎሚ ጽባሕ ዝሓሸ መጻኢ ይህነጽ። ልምዓትን ብልጽግናን ይስዕብ። ድሮ ድሙቕ ምልክትን ተስፋ ብርሃን ሪኦም ዘለዉ ነበርቲ ምምሕዳር ከባቢ ኣንበሰተ ገለባ፣ ምጅማር መጓዓዝያ ሓራት ኣብ ህይወቶም ብርሃን ናጽነት ዝፈጥር ኣጋጣሚ ምዃኑ እዮም ዝሕብሩ። ሕጂ ጽርግያ ተሰሪሑ፣ መቸም መስመር ጽርግያ እንተሎ ምዕባለ ኣሎ ማለት እዩ። ምዕባለ ክህሉ እንተኾይኑሲ ጽርግያ እዩ ክህሉ ዘለዎ። ምስ ጽርግያ ኸኣ መጓዓዝያ እንተሎ ኮይኑ፣ ካብን ናብን ዕዳጋታት፣ ሕጂ ዕዳጋ ኣብዚ ዓዲ ተፈጢሩልና ኣሎ። ዕዳጋ ብመንግስቲ ተፈቒዱልና ኣሎ። ምስቲ ርሕቅና ተገሚቱ፣ ኣብ ከባቢና ዘለዋ ምምሕዳር ከባቢታት ኣባና ብኣና ዝጽለዋ ኣብ ግምት ኣትዩ ዕዳጋታት ተፈቒዱልና ኣሎ። እዚ ዕዳጋታት እዚ ሕጂ ምስ መጓዓዝያ፣ ምስ መስመር ጽርግያ ዝተኣሳሰር እዩ። ዕዳጋ ክድንፍዕ፣ ዓዲ ክምዕብል፣ ኩሎም ማሕበራዊ ኣገልግሎታት ውሑስ ክኾኑ እንድሕር ኮይኖም መጓዓዝያ ክህልወና ኣለዎ። ብሰብ ተሰኪምካ ዝመጽእ ዝትከል ማሕበራዊ ኣገልግሎት የለን። ስለዚ ሕጂ እዚ ተፈጢሩ ዘሎ ብጣዕሚ መስተርሆት እዩ ንዓና። ብጣዕሚ ሕጉሳት ኢና። ናብ ምዕባለ ገጹ ዝደፍአና ምዃኑ፣ ክንምዕብል ምዃና ከዓ ርግጸኛታት ኢና። ኩሉ ሰብ ተቐቢልዎ ኣሎ። እዛ ዓዲ እዚኣ ናብ ዝለዓለ ደረጃ ክትበጽሕ ምዃና ብሩህ ተስፋ እዩ ዘለና ማለት እዩ። ኩሉ ሙሉእ ሕሙምና ይኹን፣ ኣረጊትና ይኹን፣ ዓብይና ይኹን፣ ድኹምና ይኹን፣ ብሓራት መጺኣ ተሓጒስና፣ መስመር ጽርግያ ተሰሪሑልና፣ ቆላሕታ ጌርና፣ ብዘይ ጸገምን ብዘይ ሽግርን ናብቲ ንደልዮ ቦታ ክንበጽሕ ምስግናና ወሰን የብሉን። መምህር ገብረመድህን ጠዓመ ሓደ ካብቶም ነቲ ሕሉፍ ህይወት ናይቲ ህዝብን ነቲ ስራሕን ብቐረባ ዝከታተሉ ተወላዲ ናይቲ ዓዲ እዩ። ቅድሚ ጽርግያ ምስ ተሰርሐ፣ ቅድሚ ጽርግያ ምስርሑ መግለጺ የብሉን። ድሓር እውን ሕጽር ኣቢለ ክገልጾ እየ፣ ጽሑፍ ኣለኒ። ቅድሚ ጽርግያ ምስርሑ መግለጺ የብሉን። እዚ ኢልካ ክትገልጾ ኣይትኽእልን። ንምንታይ? ብዛ ጎልጎል እዚኣ ቆሪጽና ክንሓልፍ እናኸኣልና ክንስና፣ በቲ ቁልቁል መገዲ 1 ሰዓት፣ ዓቐብ መገዲ 1 ሰዓት፣ እሞ ህበይ ዘይትኸዶ ዘይጥጡሕ መገዲ ብኡ ክንሓልፍ ኢና ጸኒሕና። ንሕና ጥራይ ዘይኮንና፣ ኣሕዋትና ኣኽራን ቤት መጣዕ፣ ብዚ ትሕቴና ዘለዉ እውን ካልእ ኣማራጺ ዘይብሎም፣ ንሰንዓፈ ይኹን ንዓዲ ንሰርሓ ክኸዱ መገዶም ንሳ ጥራይ ስለ ዝኾነት ብኡ እዮም ክሓልፉ ጸኒሖም። ስለዚ ንኹልና እዩ እቲ ሓጎስ ዝረኺብናዮ ዘለና ዓወት። ናይ ኣንበስቲ ገለባ ጥራይ ኣይኮነን፣ ኩሉ ኣኽራን ቤት መጣዕ፣ ኩሉ ብዚ መገዲ እዚ ሓሊፉ ሰንዓፈን ዛላምበሳን ብኡ ኣቢሉ ኣስመራ ክኸይድ ዝቐሎ ተዓዊትሉ እዩ ክንብሎ ኢና እንኽእል። ስለዚ እቲ መወዳድርቲ የብሉን። እቲ ሕጂ ረኺብናዮ ዘለና እንታይ፣ ትማሊ በዚኣ መጺእና። ይትረፍ ብማኪና ብእግርኻ እውን እኮ መገዲ ርብዒ ሰዓት እያ ካብ ስርሓ ናብዚኣ። ግን ብሰንኪ ከምቲ ዝበልናዮ ብሓይሊ ተጎቢጡ መሬትና ንዝሓለፈ 20 ዓመት ዘሕለፍናዮ ስቓይ ሰብኣይ ጸዲፉ ሞይቱ እዩ። ኣብዚ ኣብ ጎቦ እምባብደሓን በርሀ ቀሺ ዝበሃል ወዲ ዓዲ ጸዲፉ ሞይቱ እዩ። ንምንታይ? ሽማግሌ ዓቕሚ የብሉን፣ ካልእ መሕለፊ ስለ ዝሰኣነ፣ ግድነት ከኣ ሰንዓፈ ክኸይድ ስለ ዝነበሮ፣ ናይ ስዉኣት ደጉኡ ስታይ ክቕበል፣ ደበስ ክቕበል ኣብ ጎቦ ጸዲፉ ሞይቱ። ስለዚ ከምዚ ዓይነት ስቓይ ዘሕለፈ እዩ እዚ ህዝቢ እዚ። እቲ ሓጎስና ብምንታይ ክንገልጾ? ብምንታይ ክንገልጾ? መወዳድርቲ እውን የብሉን። ናይቲ ህዝቢ ስምዒት ከኣ ትሪኦ ኣለኻ። ኣብቲ ዕሙር ዳስ፣ ኣብቲ ናይ ምረቓ ኣጋጣሚ፣ ንኽብርን ሚዛንን ናይቲ ስራሕ ዘንጸባርቕ ዝተፈላለየ መደባት እዩ ቀሪቡ። ልዑል ሚዛን ዝተዋህቦ እውን ህያብን ወረቐት ምስጋናን እዩ ነይሩ። ንዝሰርሕ ዝግብኦ ክብርን ምስጋናን ምሃብ፣ ንኻልኦት ብእወታ ምጽላውን ምድራኽን እዩ። ሓሳብ እሞ ናይ መንግስቲ ይኹን፣ ሓሳብ እሞ ናይ ምክልኻል ይኹን፣ ኣተግባሪ ኢኻ ህዝበ ኣንበሰተ ገለባ። ህዝበ ኣንበሰተ ገለባ ዳዕሮይ፣ ዳዕሮይ ዘይውዳእ ዳዕሮ። እዚ ኸዓ የውሃና፣ የውሃና፣ እታ ወዲ ሓላል መሬት ዘለኻ ምድሪ፣ ዘለኻ ርእሲ ምድሪ፣ የውሃና፣ የውሃና። እዚ ንዘለኣለማዊ ዝኽሪ፣ ዓወት ንሓፋሽ። ለውጥን ምዕባለ መስርሕ እዩ ዝሓትት። ኣካል ማሕበራዊ ፍትሒ ዝኾነ ማሕበራዊ ኣገልግሎት ጥዕና፣ ትምህርቲ፣ ቀረብ ዝስተ ማይ፣ መጓዓዝያን ናይ ቀዳምነት ቀዳምነት ይወሃቦም። ንኹሉ ግዜ ከም ዘለዎ ብግብሪ ኣረጋጊጽና። ዓቕልን ትዕግስትን ናይ መንግስትና ዓቢ ቁም ነገር እዩ ምሂሩና። ተጀሚሩ ዘሎ መደብ ልምዓት በብገጻቱ ናብ ዝድለይን ዝሕለንን ምዕራፍ ክበጽሕ ከም ዝኽእል ቅንጣብ ጥርጣረ ከም ዘይብሎም እዮም ኣመሓደርትን ነበርትን ናይተን ዓድታት ይሕብሩ። ዝሓለፈ ሽግር ንኽተልዕሎ እውን ጸገም እዩ። ሕጂ ምስራሕ ናይ ምጽርግያ እንድሕር ደኣ ኮይኑ ግን ንግሆ ኣብዚ ነርና ምሸት ምስ ኣሕዋትና ክንሓድር ኢና። ምሸት ምስ ኣሕዋትና ሓዲርና ንግሆ መጺና ናብ ንቡር ማሕረስና ክንመጽእ ኢና። ናብ እንስሳና ናይ ምጉሳይ ክንመጽእ ኢና። እዚ እንታይ እዚ ብርሃን እዚ ደኣ እሞ እንታይ ደሎ እዩ ንዓለም ንሳ እንዳ ኣላ መኽሰባ እዚኣ እንድያ መኽሰባ ግዲ። ኣብዚ ገሽካያ ምስ ሓውካ ሓዲርካ ናብ ንቡር ስራሕኻ ኣብ ንቡር ስራሕኻ ጸኒሕኻ ሓውካ ክትረክብ ኣንገህ ቢልካ ናብ ስራሕኻ ትኸደሉ ስለ ዝኾነ ሲ ልዕሊ እዚ እንታይ ትድለ ኣብ ዓለም? ተመስገን ተመስገን ከኣ ትውስና ንዚኣ። ስምዒት ንኣይ ዝረኣየኒ እኳ ንሳቶም ብዙሕ እንተዘይተቐበልዎ፣ ንሕና ግን ሕጉሳት ኢና። ምክልኻልና ሒዝና፣ ህዝብና ሒዝና፣ መንግስትና ሒዝና ሕጉሳትን ሕቡናትን ኢና። የኹርዐና ከኣ የሐጉሰና። ንሳቶም ዋላ ዝበሉ እንተበሉ ይግድሰናን እዩ፣ ንሕና ኩርዓት ኢና። ሕጂ ደኣ ብጣዕሚ ናብ ላዕሊ ክንልዕል ስጋብ 11፣ ከምኡ እውን መጀመርያ ስጋብ ሻሙናይ፣ ብድሕሪኡ ስጋብ 11 መጸና። ምስቲ ዕዳጋ ተሰሪሕልና መጺእና ዘሎ ኣረኣኢኻሲ ተስፋ ኣለና እየ ዝብል ኣነ በቃ። ኣቶ ግደይ ወልደማርያም እውን ሓጎሶም ብማሰ ዛዚሞሞ። ናይ ብሓቂ፣ ናይ ብሓቂ፣ ኣታ ኣብዚ ዓዲ ሓራት ዳ መጺኣ ናብዚ ዓዲ? ምክልኻል መጺኡ ዶ ናብዚ ዓዲ? ኣታ መጺኡ ዶ ህዝባዊ ግንባር ናብዚ ዓዲ? ዓድና ተተኺላ ዘውዲ፣ ተተኺላ ዘውዲ። ናይ ብሓቂ ተተኺላ ዘውዲ። ኣባዳሪ ዶ ክብለኩም ነባዳሪ? ተንኪፍካዮ ዘይኹሪ፣ እንተመጸ ጨዳሪ፣ ኩዒትኩም ተእትውዎ ትሕቲ ምድሪ፣ እምቢ እንተበለ እውን ተእትውሉ ትንታግ ጓህሪ። ኣባዳሪ እምበር ኣባዳሪ መን ኣለዎ ንህዝባዊ ግንባር ኣባዳሪ? ጀጋኑ እሞ ክብለኩም ዶ፣ ናይ ብሓቂ ጀጋኑ ዶ ኣይኮንኩም ጀጋኑ ዘይኹሪ፣ እዝጊ ዶ ክብለኩም ከም ፈጣሪ፣ ጽሩይ ማይ ንግሆ ዶ ኣይኮንኩም ዝዛሪ፣ መን ዶ ኣሎ ከማኹም ዝበለ? መን ኣሎ ከማኹም ዝበለ? ክውለድ ከሎ ግርማ ተዓደለ፣ ምስግን ንጉስን ዝመኸረ። እወ፣ እወ፣ ናይ ብሓቂ፣ ናይ ብሓቂ። ንሶም በሳ ሓሻኽር ነብሩ፣ ንሶም በሳ ሓሻኽር ነብሩ። ተንኪፍካዮ ዘይኹሪ፣ መን ኣሎ ከማኻ ዝበለ፣ ኣባዳሪ ዶ ክብለካ ነባዳሪ። ህዝባዊ ግንባር እየ ነባዳሪ፣ ንስኻ እንከለኻ ይኣቱን ቁሪ፣ ተመስገን እስኪ በሎ ንፈጣሪ። እወ፣ ተመስገን ደኣ በሎ ንፈጣሪ። ጽሩይ ማይ ንግሆ ዶ ኣይኮንካን ዛሪ፣ ምጽም እኳ እንተመጸ ጨዳሪ፣ ኩዒትካ ተእትዎ ትሕቲ ምድሪ። ኣራሖ ዶ ክብለኩም፣ ኣራሖ፣ ኣራሖ፣ ኣራሖ። ግንባርኩም ዝነብር ብቐይሑ፣ ምንም እኳ እንተመኸሩ እንተበዝሑ፣ መለኮትኩም ምስ ረኣዩ ዝፍትሑ። በዚሕና ኢሎም እንተመጹሲ፣ መለኮቶም ምስ ረኣዮም ዝፍትሑ። እወ፣ ናይ ብሓቂ፣ እወ፣ ናይ ብሓቂ። እሞ፣ ኣታ ኣብዚኣ ዶ ወልደኣብ ወልደማርያም ክሕወሱ? ከይዶም እም እናተሓጎሱ ንዋርሳይ ይከኣሎም ሰውረሱ፣ ባንዴራ ኤርትራ ኣብ ዓለማ ተንበልቢላ ምስ ሓወሱ። ከይዶም እም እናተሓጎሱ፣ ኣብርሃም ስልጣን እውን ኣብዚኣ ዶ ክሕወሱ? ከይዶም እም እናተሓጎሱ ንዋርሳይ ይከኣሎም ሰውረሱ፣ ባንዴራ ኤርትራ ኣብ ዓለማ ተንበልቢላ ምስ ሓወሱ፣ ከይዶም እናተሓጎሱ። እድሪስ ዓወተ እውን ኣብዚኣ ዶ ክሕወሱ? ኣታ ኣብዚኣ ዶ ክሕወሱ? ከይዶም እም እናተሓጎሱ፣ ባንዴራ ኤርትራ ኣብ ዓለማ ተንበልቢላ ምስ ሓወሱ፣ ከይዶም እም እናተሓጎሱ፣ ጸሊም እምባ ደይቦም ዘፍረሱ፣ እንኮላይ እምባ ደይቦም ዝግሓሱ፣ ድሕሪ ህይ ቁንጭ ትዃን የለን፣ ኣብ ዓራትኩም ሃርሱ። እሞ ሸበሸብ፣ እሞ ሸበሸብ፣ እንተደየብኩ ዳሕራይ፣ ዋሕስ ክትኮንሉ ከም ብርዓላይ፣ ዓወት ንሓፋሽ፣ ዝኽሪ ንስዋኣት።